ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ዕለታዊ ዜና ስፖርት እንሆ። ትማሊ ኣዕሪፉ ዝወዓለ ጂሮ ዲ ኢጣልያ 2016 ሎሚ ብ10ይ መድረኽ ክቕጽል እዩ። ብ6 ግንቦት ካብ ዝጅምር ትማሊ ሶኒ ንካልኣይ መዓልቱ ኣዕሪፉ ዝወዓለ ጂሮ ዲ ኢጣልያ ሎሚ ብ10ይ መድረኽ ቀጺሉ ክውዕል እዩ። ክሳብ ታሽዓይ መድረኽ ኤርትራዊ ተቐዳዳማይ መርሃዊ ቅዱስ ኣብ ጻዕዳ ማልያ ማለት ናይ ትሕቲ ዕድመ ውድድር ሻድሻይ ኣሎ። ካብቲ ንደረጃ መንእሰያት ዝመርሖ ዘሎ ሉክዘምበርጋዊ ቦብ ጃንግልስ 15 ደቓይቕ ድሒሩ ሻድሻይ ብሉጽ መንእሰይ ተቐዳዳማይ ጂሮ ኮይኑ ሎሚ ናብ 10ይ መድረኽ ክኣቱ እዩ። ሰንበት ታሽዓይ መድረኽ ብ40 ኪሎ ሜተር ናይ ውልቂ ናይ ግዜ ውድድር ድሕሪ ምቕጻሉ ኣብ ማልያ ሮዛ ዝመጸ ለውጢ ልዑል እዩ ነይሩ። ኢጣልያዊ ጂያንሉካ ብራምቤላ ካብ ክለብ ኤቲክስ ኪክስቴፕ ብውህሉል ግዜ 34 ሰዓት 33 ደቂቕን 4 ካልኢትን ነቲ ካልኣይ ኮይኑ ዝስዕቦ ዘሎ መንእሰይ ተቐዳዳማይ ቦብ ጃንግልስ ብሓንቲ ካልኢት ጥራይ በሊጹ ማልያ ሮዛ ለቢሱ ናብ 10ይ መድረኽ ክኣቱ እዩ። 10ይ መድረኽ ጂሮ ዲ ኢጣልያ ካብ ከተማ ካምፒ ቤሰንዞ ናብ ሌስቶላ ብ219 ኪሎ ሜትር ክቕጽል እዩ። ኤርትራዊ ተቐዳዳማይ ዳንኤል ተኽለ ሃይማኖት ኣብ ካልኣይ መድረኽ ቱር ካሊፎርኒያ መበል 48 ተርታ ሒዙ። ነዚ 148.5 ኪሎ ሜትር ዝሸፈነን ተረርቲ ዓቐበታት ዝወፀን መድረኽ ኣሜሪካውያን ቤንጃሚንን ኢቫንን ንዓባይ ጉጅለ ናይ 8 ካልኢት ጋግ ኣንጺፎም ቀዳማይን ካልኣይን ኮይኖም ተዓዊቶምሉ። ንኩሎም ተቐዳደምቲ ካብ ዘጠቓለለት ዓባይ ጉጅለ ድማ ኖርወጃዊ ኣሌክሳንደር ክሪስቶፍ ሳልሳይ ኮይኑ፣ ኤርትራዊ ተቐዳዳማይ ዳንኤል ተኽለ ሃይማኖት ድማ መዛ ጉጅለ ብምዃን መበል 48 ተርታ ሒዙ። ብውህሉል ግዜ ኣሜሪካዊ ቤንጃሚን ብጫ ማልያ ለቢሱ ክመርሕ እንከሎ፣ ኢቫን ካልኣይ፣ ፒተር ሳጋን ድማ ሳልሳይ ኮይኖም ኣብ ውሽጢ ናይ 14 ካልኢት ፍልልይ መሪሕነት ሒዞም ኣለዉ። ዳንኤል ተኽለ ሃይማኖት ድማ ካብ ብጫ ማልያ 24 ካልኢት ድሒሩ መበል 50 ተርታ ሒዙ ኣሎ። ሳልሳይ መድረኽ ቱር ካሊፎርኒያ እታ ፈታኒትን ተሪር ዓቐብ እተሓኩርን ኮይና፣ ሎሚ ሰሉስ 167.5 ኪሎ ሜትር ክትጓዓዝ እያ።